እግዚኣብሔር ጎይታ ሰራዊት ኣቦ፣ ብኢየሱስ ክርስቶስ ያው ስም እባርኸካን ኣመስግነካን ኣለኹ። እግዚኣብሔር ኣምላኸ፣ እዚ ግዜ እዚ ዝሃብካና ንስኻ ኢኻ። እዚ መኣዲ እዚ ዝሰራዕኻዮ እውን ባዕልኻ ኢኻ። እግዚኣብሔር ኣምላኸ፣ በዚ መኣዲ እዚ ድማ ክትዛረበና ሕጂ ደጊምና ንጽሊ ኣለና። እግዚኣብሔር ጎይታ ሰራዊት ኣቦይ፣ ብቓልካ ተዛረበና፣ መንፈስካ ይዛረበና። እግዚኣብሔር ኣምላኸ፣ ብቓልካ ኩሉ ነገር ክኸውን ኣብ ማእኸልና። እግዚኣብሔር፣ ነዚ ቃል እዚ፣ ነዚ መልእኽቲ እዚ ኣብ ዝሰምዕ ዘበለ፣ እግዚኣብሔር ኣምላኸ፣ ናትካ ተኣምራት፣ ናትካ ድንቂ ኣሰራርሓ፣ ናትካ ምትንካፍ፣ ናትካ ምሕላፍ ክኸውን ብኢየሱስ ክርስቶስ ያው ስም እጽሊ ኣለኹ። እግዚኣብሔር ኣምላኸ፣ ንዓይ ንባርያኻ ድማ ብኹሉ ጸጋኻ ከተበርትዓኒ ይጽሊ ኣለኹ። ኩሉ ትብዓት ክትበኒ ይጽሊ ኣለኹ። ግዜና ኩሉ ንስኻ ተረከቦ። ቃልካ ባርኸልና ብኢየሱስ ክርስቶስ ያው ስም። ኣሜን። ኢየሱስ ክርስቶስ ጎይታን ኣምላኽን እዩ። ክብሪ ንኣምላኽ ይኹን። ኣብ ሓምሻይ ክፋል ናይ ምህሮና ኢና በጺሕና ዘለና። ኣብ ራብዓይ ክፋል ሓፈሻዊ ናይ ፍቕሪ ባህርያት ኢልና ብጥቕሉል እቲ ኣብ ምዕራፍ 13 ዘሎ ኩሉ ተዘርዚሩ ዘሎ ባህርያት ናይታ ኣምላኻዊት ፍቕሪ ሓደ ብሓደ ክንመሃር ጸኒሕና ኣለና። እግዚኣብሔር ኣምላኽ ዝተመስገነ ይኹን። ሕጂ ድማ ሓደ ዝተፈለየ ኣርእስቲ ኮይኑ፣ ግን ኣብቲ ዓቢ ኣርእስቲ ፍቕሪ ኣምላኽ ዝብል ኢና ክንርኢ ኣብዚ ሓምሻይ ክፋል። እግዚኣብሔር ኣምላኽ ዝተመስገነ ይኹን። እሱ ድማ እንታይ እዩ? እዛ ክንዛረበላ ክሳዕ ሕጂ ዝጸናሕና ፍቕሪ ናይ ሓድሽ ኪዳን እንኮ ትእዛዝ ኮይና ተቐሚጣ ኣላ። እዚ ድማ ካብቲ ዝረኣናዮ ትሕዝቶኣ፣ ካብቲ ዝረኣናዮ ባህርያታ ብሓቂ እንኮ ትእዛዝ እንተኾነሲ ኣይወሓዳን። ክብሪ ንኣምላኽ ይኹን። ኣብ ሓድሽ ኪዳን ሓደ ትእዛዝ እዩ ተዋሂብና ዘሎ። እግዚኣብሔር ኣምላኽ ዝተመስገነ ይኹን። ንሱ ድማ ናይ ፍቕሪ ትእዛዝ እዩ። ናይ ፍቕሪ ትእዛዝ እዩ። ከምቲ ኣብ ቀዳማይ ቆሮንጦስ ምዕራፍ 13 ዝረኣናዮ፣ እምነት፣ ተስፋ፣ ፍቕሪ እዚኣተን እየን ዝነብራ፣ ካብዚኣተን እትዓቢ ግና ፍቕሪ እያ ኢሉ ሃዋርያ ጳውሎስ ዝተዛረቦ። እግዚኣብሔር ኣምላኽ ዝተመስገነ ይኹን። እታ ዝዓበየት ኢሉ ኣቐሚጥዋ ዘሎ ሃዋርያ ጳውሎስ ፍቕሪ እያ። ስለዚ ካብ ናይ ፍቕሪ ትእዛዝ ዝዓቢ ካልእ ትእዛዝ የለን። እታ ዝዓበየት ትእዛዝ ኣብ ሓድሽ ኪዳን ፍቕሪ እያ። ስለዚና ድማ ኣጸቢቕና ክንፈልጣ፣ ኣጸቢቕና ክንመሃራ፣ ኣጸቢቕና ክንኣምና ተደልዩ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ከምቲ ሰብሲ፣ ክብሪ ንኣምላኽ ይኹን፣ ብስጋ ክነብርሲ ሰለስተ ነገራት እንተወሓደ የድልዮ። ኣየር የድልዮ እዩ፣ ማይ የድልዮ እዩ፣ መግቢ የድልዮ እዩ። እግዚኣብሔር ኣምላኽ ዝተመስገነ ይኹን። ክደግሞ እየ፣ ሰብሲ ንስጋዊ መነባብርኡ ወይ ብስጋ ብህይወት ክቕጽልሲ እንታይ የድልዮ? ሰለስተ እንተወሓደ ኣገደስቲ ነገራት ሰለስተ ኣለዋ። ማይ፣ መግቢ፣ ኣየር። ብዘይ እዚኤን ክነብር ኣይክእልን እዩ። ብዘይ እዚኤን ዝኾነ ይኹን ሰብ፣ ዝኾነ ይኹን ፍጥረት ክነብር ኣይክእልን እዩ። እግዚኣብሔር ኣምላኽ ዝተመስገነ ይኹን። Three physical triad for physical life ይበሃላ። Three physical triad for physical life። ኣብቲ መንፈሳዊ ህይወት ድማ፣ ኣብቲ መንፈሳዊ ዓለም ድማ ሰለስተ እንተን ዘድልያ። እግዚኣብሔር ኣምላኽ ዝተመስገነ ይኹን። ሰለስተ፣ እምነት፣ ተስፋ፣ ፍቕሪ። እዚኣተን እየን ዝነብራ ኢልወን ሃዋርያ ጳውሎስ። እዚኣተን እየን ዝነብራ። Three spiritual triad for the spiritual life ከኣ በሃላ እዚኤን። ተን ሰለስተ ንመንፈሳዊ ህይወት ዝጠቕማን ዘገልግላን። እምነት፣ ተስፋ፣ ፍቕሪ። Three triad። The triad። ካብዚኣተን እትዓቢ ግና ኢሉ ፍቕሪ እያ ኢሉ። እግዚኣብሔር ኣምላኽ ዝተመስገነ ይኹን። በዚ ምኽንያት እዚ ሲ ኣብ ሓድሽ ኪዳን ዝተዋህበና ትእዛዝ እንተ ደኣ ሃልዩ ሲ ናይ ፍቕሪ ትእዛዝ እዩ። ሎሚ ብዙሓት ኣመንቲ ይሓቱ እዮም። ምስቲ ናይ unmerited theology ብምንጽጻር፣ እቲ ብጸጋ ምድሓንናሲ፣ ብጸጋ ድሒንና ኢና ምስ በልናስ፣ ድሕሪኡ ኸ እሞ እንታይ ኢና ንኸውን ዝብል ሕቶ ኣብ ዝኾነ ይኹን ኣማኒ ዝለዓል ሕቶ እዩ። ጽድቂ ኣምላኽ ኮይንና ኢና፣ ጽድቂ ኣምላኽ፣ ባህርያት ኣምላኽ ተማቒልና ኢና፣ ብጸጋ ድሒንና ኢና። ብጸጋ ካብቲ ናይ ጸልማት መግዛእቲ ናብቲ ናይ ብርሃን መንግስቲ መጺና ኢና። ካብ ማእሰር ዲያብሎስ ተፈቲሕና ናብ ኣምላኽ መጺና ኢና። ኩሉ ነገር ብጸጋ ኮይኑልና እዩ ካብ ኣምላኽ ዝብል ምህሮ ናይ ሓድሽ ኪዳን ምስቲ እሞ ብጸጋ ምስ ደሓንና ከመይ ኢና ንኸውን? እንታይ ኢና ንኸውን? ናብራናስ ከመይ ክመስል? ከምቲ ዝተረኣየካ ዲኻ ትነብር ወይስ ኣሎ እዩ መእሰሪ? ኣሎ ድዩ ዝሕዘና ዘሰማምዓና ንኹላትና ከምቲ ኣምላኽ ዝደልዮ ህይወት ከንብረና ዝኽእል ኣሎ ድዩ ዝኾነ ነገር ዝተቐመጠልና ኣብ ሓድሽ ኪዳን ኢሎም ብዙሓት ኣመንቲ ይሓቱ እዮም። እግዚኣብሔር ኣምላኽ ዝተመስገነ ይኹን። ነዚና ከነተዓርቆ ሕጂ ኣብዛ ኣርእስትና እግዚኣብሔር ኣምላኽ ዝተመስገነ ይኹን። እወ ትእዛዝ ኣለና፣ ትእዛዝ ኣለና፣ መእሰሪ ኣለና፣ ፋሉላት ኣይኮንና። ከም ተረኣየና ዊን ከም ዝበለና ንነብር ዝደሓና ህዝቢ ኮና። መገዲ ኣለና፣ ትእዛዝ ኣለና። እግዚኣብሔር ኣምላኽ ዝተመስገነ ይኹን። ንሱ ድማ ናይ ፍቕሪ ትእዛዝ እዩ። ኣብ ሓድሽ ኪዳን እንኮ ትእዛዝ ዘሎ ናይ ፍቕሪ ትእዛዝ እዩ። እግዚኣብሔር ኣምላኽ ዝተመስገነ ይኹን። ከመይ ኢሉ እዩ ግን እዚ ናይ ፍቕሪ ትእዛዝ መጺኡ? ኣብ ሓድሽ ኪዳን ከመይ ገይሩ እዩ ጎይታና የሱስ ክርስቶስ ብናይ ፍቕሪ ትእዛዝ ነቲ ኩሉ ትእዛዝ ጠቕሊልዎ? እቶም ሃዋርያት እውን ከመይ ገይሮም እዮም ዝርድእዎ ነይሮም ነዚ ትእዛዝ እዚ? እግዚኣብሔር ኣምላኽ ዝተመስገነ ይኹን። ብዓብዩ ናብ መልእኽቲ ዮሃንስ ክንከይድ ኢና ኣብዚ ዝቕጽል ዘሎ ምህሮታትና። ግን ከም መእተዊ ሕጂ ግን ኣብዚ ናይ ፍቕሪ ትእዛዝ ኣተኪርና ኣብዚ ሓምሻይ ክፋል ናይ ምህሮና ኣብኡ ኣተኪርና ኢና ክንምሃር። እግዚኣብሔር ኣምላኽ ዝተመስገነ ይኹን። ሓራይ ከመይ ኢሉ ናብዚ ናይ ትእዛዝ ፍቕሪ ተጠቕሊሉ ዘሎ ወይ ተጾሚቑ ዘሎ ኩሉ ትእዛዛት? እግዚኣብሔር ኣምላኽ ዝተመስገነ ይኹን። ንዑ ኢና ክንርኢ። ቅድሚ ንዑ ምርኣይና ግን እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ኢልና ኣብዚ ትግርኛና ክንገልጾ ከለና ብዝኾነ ይኹን እቲ ቋንቋና ቁሩብ ኣግፊሑ ኣይገልጾን እዩ ነዚ ናይ ፍቕሪ። ኣብቲ ናይ ግሪኽ በብናቱ ቃላት እዮም ዝገልጽዎ ነይሮም ነቲ ዝምድናታት ናይ ፍቕሪ። እግዚኣብሔር ኣምላኽ ዝተመስገነ ይኹን። ነታ ኣምላኻዊት ፍቕሪ ኣጋፔ እዮም ዝብልዋ። ኣጋፐ ብናይ ግሪኽ ቋንቋ ኣጋፔ እያ ትበሃል። ንሳ ንወዲ ሰብ ዝተገልጸት ናይ ኣምላኽ ፍቕሪ ማለት እዩ። እታ ወለዲ ንውሉዶም ዘላቶም ፍቕሪ ድማ ኣብቲ ናይ ግሪኽኛ ቋንቋ ስቶርጅ እያ ትበሃል። ስቶርጅ። ይፈላልይዎ እዮም እቲ ፍቕሪ። ወላዲ ንውሉድ ዘለዎ ፍቕሪ ስቶርጅ እዮም ዝብልዎ። ንሕና ኣብዚ ናይ ትግርኛ ኩሉ ፍቕሪ ኢና ንብሎ። እቲ ናይ መዛኑ ፍቕሪ ወይ ከዓ ናይ ኣሕዋት ፍቕሪ ዝበሃል ድማ ፊላ እዮም ዝብልዎ። ፊላ እዮም ዝብልዎ። ዝተፈላለየ መግለጺ ይጥቀሙሎም እዩ፣ ይጥቀሙ እዮም። ሰፊሕ ስለ ዝኾነ እቲ ቋንቋኦም ዳይቨርሲቲ ኣለዎ፣ ዝርግሐ ኣለዎ። ብልክዕ ንስምዒታት ንዝኾነ ይኹን ክስተታት ዝገልጽ ሃብታም ቋንቋ ኣለዎም። እግዚኣብሔር ኣምላኽ ዝተመስገነ ይኹን። እቲ ናይ ጾታ ፍቕሪ ድማ ኢሮስ እዮም ዝብልዎ። ኢሮስ እዮም ዝብልዎ። ሕጂ እዚ ዓይነታት ናይታ ፍቕሪ ኢልና ኣብዚ ናይ ትግርኛና ብድብድቡ ንዛረበላ። እግዚኣብሔር ኣምላኽ ዝተመስገነ ይኹን። ግን እዚ ኩሉ ዓይነታት ናይ ፍቕሪ ዋላ እቲ ወላዲ ምስ ውሉድ፣ ኣብ መንጎ መጻምድቲ፣ ኣብ መንጎ ኣሕዋት ዘሎ ኩሉ ግን ኣብ ልዕሊ እዚ ኩሉ ግን ገዛኢት መን እያ? እታ ኣጋፔ እያ፣ እታ ኣምላኻዊት ፍቕሪ እያ። እግዚኣብሔር ኣምላኽ ዝተመስገነ ይኹን። እታ ናይ ኣምላኽ ፍቕሪ እያ። በቲ ናይ ኣምላኽ ፍቕሪ ዘይተገዘ ኩሉ ዝምድናታት ኣብ ስጋ ጥራይ ዝተሓጽረ ክኸውን ይኽእል እዩ። እዚ ድማ ንልቢ ኣምላኽ ዘሐጉስ ኣይኮነን። ንልቢ ኣምላኽ ዝበቅዕ ህይወት ኣይኮነን። እግዚኣብሔር ኣምላኽ ዝተመስገነ ይኹን። ናይ ኣምላኽ ፍቕሪ ግን ንኹሉ ጋቨርን ክትገብሮ፣ ናይ ኣምላኽ ፍቕሪ ግን ኣብ ኩሉ ክትኣቱ፣ ናይ ኣምላኽ ፍቕሪ ግን ኣብ ኩሉ ከተመሓዳድር፣ ክትገዝእ፣ ክትስልጥን። እዚ እዩ እቲ ናይ ሓድሽ ኪዳን ትእዛዝ ተዋሂብና ዘሎ። እግዚኣብሔር ኣምላኽ ዝተመስገነ ይኹን። እዚ ንዓይነታት ብዝምልከት እየ ዝዛረብ ዘለኹ። ኣብቲ ባህርያት መጺኻ እውን፣ ኣብቲ ባህርያት መጺኻ እውን ፍቕሪ ክበሃል ከሎ ክልተ ዓይነት ፍቕሪ እዩ ዘሎ። ፍቕሪ ክበሃል ከሎ ብባህሪ ደረጃ ማለት እዩ። ብባህሪ ደረጃ እቲ ቀዳማይ ከፋፊልናዮ ዘለና ብዝምድናታት ደረጃ እዩ። ብባህሪ ደረጃ ከዓ ኣብ ክልተ ኢና ንመቕሎ እቲ ፍቕሪ። ኣምላኻዊ ፍቕሪ ወይ ዘይቅድመ ኩነታዊ ፍቕሪ ይበሃል። ብባህሪ ደረጃ፣ እቲ ካልኣይ ከዓ ሰብኣዊ ፍቕሪ ወይ ከዓ ቅድመ ኩነታዊ ፍቕሪ ኢና ንብሎ ማለት እዩ። ኣብ ክልተ እዩ ዝምቀል ንሱ። እቲ ናይ ኣምላኽ ፍቕሪ፣ እቲ ኣብ ቆሮንጦስ ዝተዘራረብናሉ ብሉጽ ባህርያት ዘለዎ ፍቕሪ ማለት እዩ። እሱ ዘይቅድመ ኩነታዊ እዩ። ከምዚ ምስ ገበርካ፣ ከምቲ ምስ ሰራሕካ፣ ኣነ ኣክት ይገብር፣ ኣነ ይመጽእ፣ ኣነ ጣልቃ ይኣቱ ዝብል ፍቕሪ ኣይኮነን። እቲ ናትካ ኩነታት ብዘየገድስ ከም ዘለኻዮ ዝቕበለካን ዘፍቅረካን ፍቕሪ እዩ ንሱ። እግዚኣብሔር ኣምላኽ ዝተመስገነ ይኹን። ኣንኮንዲሽናል ላቭ፣ ኣንኮንዲሽናል ዲቫይን ላቭ ይበሃል ንሱ። ናይ ኣምላኽ ፍቕሪ ዘይቅድመ ኩነታዊ እዩ እሱ። ዳሕራይ ክንሪኦ ኢና ከመይ ዓይነት ባህሪ ከም ዘለዎ። እግዚኣብሔር ኣምላኽ ዝተመስገነ ይኹን። እቲ ካልኣይ ከኣ ሰብኣዊ እዩ። እቲ ሰብኣዊ ፍቕሪ ግን ሰናይ ንዝገበረልካ ተፍቅሮ፣ እከይ ንዝገበረካ ከኣ ትጸልኦ። ንዓኻ ጽቡቕ ዝሓስበልካ ትፈትዎ፣ ንዓኻ ዝተናኾለካ ወይ ከኣ ኣንጻርካ ደው ዝብል ድማ ትጸልኦ፣ ከተርሕቆ ትደሊ ማለት እዩ። ኣይትቕበሎን። እዚ ኸኣ ኣብ ኩነታት ዝምርኮስ ተቐባልነት እዩ። ንሰባትሲ ብኹነታቶም ትቕበሎም ማለት እዩ። ምስቲ ምሳኻ ዘለዎም ቅርበት ብምትሓዝሲ ከከም ኩነታቶም ጌርካ ክትቅበሎም ምፍታን ማለት እዩ። እዚ ሁማን ላቭ፣ ኮንዲሽናል ላቭ ይበሃል። ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ንሕና ደሊና ዘለና እቲ ናይ ሓድሽ ኪዳን ትእዛዝ ንብሎ ዘለና ግና እቲ ኣንኮንዲሽናል ላቭ ወይ ከዓ እቲ ዘይቅድመ ኩነታዊ መለኮታዊ ፍቕሪ ኢና ንዛረበሉ ዘለና። እግዚኣብሔር ኣምላኽ ዝተመስገነ ይኹን። እሱ ኣብ ሮሜ 5:8፣ ምስ ግዜይ ብዙሕ ጥቕስታት ኣይክጠቅስን እየ፣ ሓሓንቲ እንዳገበርኩ እየ ክኸይድ። እግዚኣብሔር ኣምላኽ ዝተመስገነ ይኹን። ነዚ ዲቫይን ላቭ፣ ነዚ ኣንኮንዲሽናል ላቭ ተርእየና ሮሜ ምዕራፍ 5 ጥቕሲ 8 ክንሪኣ ኢና። እግዚኣብሔር ኣምላኽ ዝተመስገነ ይኹን። ከምዚ ትብል፣ ካብ ጥቕሲ 6 ከንብባ እየ እሞ ድሕሪኡ ክንሪኣ ኢና። እግዚኣብሔር ኣምላኽ ዝተመስገነ ይኹን። ገና ድኹማት ኮለና ክርስቶስ ብግዚኡ ምእንቲ ዓመፅቲ ሞተ ይብል። ገና ድኹማት ከለና ክርስቶስ ብግዚኡ ስለ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተስኣነን ይኸውን። ግናኸ ንሕና ገና ሓጢኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንኣና በዚ የርኢ ኣሎ። እታ መለኮታዊት ፍቕሩ፣ እታ ፍቕሪ ኣምላኽ በዚ ከምዚኣ ንኣና ዝተገልጸት፣ በዚ ከምዚኣ ንኣና ትረአ ዘላ፣ እግዚኣብሔር ኣምላኽ ዝተመስገነ ይኹን። ኣምላኽ እታ ፍቕሩ በዚ የርኢ ኣሎ። ብኸመይ? በየናይ በዚ? ገና ድኹማት ከለና፣ ዓመፅቲ ከለና፣ ሓጢኣን ከለና ክርስቶስ ስሌና ብሙማቱ። እታ ፍቕሪ ኣምላኽ ትርእይዋ ኣለኹም? ምስልኻ ካሊእ እዩ ዘሎ፣ ኩነታትካ ካሊእ እዩ ዘሎ፣ ዓማፂ ኢኻ ዘለኻ፣ ድኹም ኢኻ ዘለኻ፣ ሓጢእ ኢኻ ዘለኻ፣ ኣምላኽ ክቕበለካ ዘብህግ ነገር የብልካን፣ ግን እግዚኣብሔር ኣምላኽ ይቕበለካ ኣሎ። በዚ ከምዚስ ፍቕሪ ኣምላኽ ንኣና ተራእያ፣ ንኣና ተገሊጻ እያ ይብል ኣሎ ሃዋርያ ጳውሎስ። እግዚኣብሔር ኣምላኽ ዝተመስገነ ይኹን። እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብኡ ኣዚና ዘይንድሕን ምስ በለ፣ ጸላእቲ ኮለና ኢሉ፣ እንደገና ጸላእቲ ኮለና ምስ ኣምላኽ ብሞት ወዱ ተዓረቐና፣ ብሞት ወዱ ተዓረቐና። ካብ ተዓረቐና ደኣ ክንደይ ብህይወቱ ኣዚና ዘይንድሕን ኢሉ። Desperate condition of humanity። ኣርባዕተ ነገር ኣብዚ እሞ ረኣዩ። ናይ ወዲ ሰብ ዘሕዝን ኩነታት ዝነበረ ረኣይዎ እሞ፣ ዓማፂ ነይሩ ወዲ ሰብ፣ ድኹም ነይሩ ወዲ ሰብ፣ ሓጥእ ነይሩ ወዲ ሰብ፣ ጸላኢ ኣምላኽ ነይሩ ወዲ ሰብ። ኣብ ጥቕሲ 6 ከምኡ ኢሉ ኣሎ፣ ድኹምን ዓማፅን ነይሩ ወዲ ሰብ። ኣብ ጥቕሲ 8 ሓጥእ ነይሩ ወዲ ሰብ። ኣብ ጥቕሲ 10 ረኣይዎ፣ ጸላኢ ኣምላኽ ነይሩ ወዲ ሰብ። ክብሪ ንኣምላኽ ይኹን። እታ ፍቕሪ ኣምላኽ፣ እታ መለኮታዊት ፍቕሪ ግን ነዚ ከምዚ ዝኣመሰለ ሰብ ተቐቢላቶ። እግዚኣብሔር ኣምላኽ ዝተመስገነ ይኹን። ብሞት ወዱ፣ ብመስዋእቲ ወዱ፣ ኣምላኽ ነቲ ሓደ ወዱ በጃ ክሳዕ ዝህብ፣ ንዓለም ክሳዕ ክንዲ ዝኣፍቀራ ዝብል ጽሑፍ ተፈጸመ። ፍቕሪ ኣምላኽ ንኣና በዚ ከምዚኣ ተራእያ፣ በዚ ከምዚኣ ተገሊጻ። እዚኣ እታ መለኮታዊት ፍቕሪ እያ። እግዚኣብሔር ኣምላኽ ዝተመስገነ ይኹን። ኩነታት ናይ ሰብ ብዘየገድስ፣ ኩነታት ናይ ሰብ ክፉእ ከሎ፣ ሰብ ሓደገኛ ከሎ፣ ሰብ ብሕብረት ደረጃ ብዝምድና ደረጃ ምስ ኣምላኽ ተጻሊኡ ከሎ፣ ሓደ ወዱ ብምሃብ ግን ፍቕሩ ገሊጽልና። ሓደ ወዱ ብምሃብ ግን ፍቕሩ ኣርእዩና። እግዚኣብሔር ኣምላኽ ዝተመስገነ ይኹን። እዚኣ እታ መለኮታዊት ፍቕሪ፣ ኣንኮንዲሽናል ላቭ እያ። እታ ሰብኣዊት ከኣ ምርኩስ ክኾነና ሓደ ጥቕሲ ክንገብረላ ኢና። እግዚኣብሔር ኣምላኽ ዝተመስገነ ይኹን። ማቴዎስ ክንከይድ ኢና። ማቴዎስ 5ይ ምዕራፍ ጥቕሲ 43 ጀሚረ እሞ ከንብቦ እየ። እታ ሰብኣዊት ፍቕሪ ኸኣ እንታይ ከም ትመስል ኣብኡ ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ረኣዩ ናይ ሰብ ፍቕሪ ኸኣ ከመይ ገይሩ እዩ ሰብ ዝቕበል፣ ከመይ ገይሩ እዩ ሰብ ዝፈቱ፣ ከመይ ገይሩ እዩ ሰብ ዘፍቅር። ረኣይዎ። ብጻይካ ፍቶ፣ ጸላኢኻ ጽላእ ከም እተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረግሙኹም መርቑ፣ ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ። ውሉድ ፍቕሪ ምእንቲ ክትኮኑ ማለት እዩ። ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ። ንሱ ንኽፉኣትን ንሕያዎትን ፀሓይ የብርቕ፣ ኣንኮንዲሽናሊ። ንኽፉኣትን ንሕያዎትን ፀሓይ የብርቕ፣ ንሓጥያንን ንጻድቃንን ከኣ ዝናብ የዝንብ ኢልዎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ንዝጸልኡኹም ጽቡቕ ግበሩ። ንዝጸልኡኹም እንታይ ግበሩ? ጽቡቕ ግበሩ። Don't look at their condition። ኣብ ኩነታቶም ኣይትርኣዩ። ስለቶም ዝጸርፉኹምን ዝሰጉኹምን ጸልዩ። ሕጂ ርኣዩ ናይ ሰብ ፍቕሪ። ነቶም ዝፈትውኹም እንተፈተኹም እንታይ ዓስቢ ኣለኩም? ነቶም ዝፈትውኹም እንተፈተኹምሲ እንታይ ዓስቢ ኣለኩም? ተገውትስ ከምኡ ዶ ይገብሩ ኣለውን? ተገውትስ ከምኡ ዶ ይገብሩ ኣለውን? ዳሕራይ ክንሪኦም ኢና። ንኣሕዋትኩም ጥራይ ብጽቡቕ እንተተቐበልኩም ከ እንታይ ሓለፋ ገበርኩም? ኣህዛብ እውን ዶ ከምኡ ይገብሩ ኣለውን ኢሉ ጎይታና የሱስ ክርስቶስ። እግዚኣብሔር ኣምላኽ ዝተመስገነ ይኹን። ተገውትን ኣህዛብን ረኣይዎም። ኮነ ኢሉ የሱስ ክርስቶስ ዘልዕሎም ዘሎ። ኣብቲ ፈሪሳዊ ዓለም ሓደ ተጋዊ፣ ሓደ ካብ ወገን ኣህዛብ ዝኾነ ፍንፉን ጽሉእ እዩ። ዓማጺ፣ ከታሪ፣ መጠፋፍኢ፣ ርኹስ ተባሂሉ እዩ ዝፍለጥ። ግን እዚኣቶም ዝተፈንፈኑ፣ ዝተዋረዱ፣ ታሕቲ ደረጃ ዝተዋህቡ ሰባት ከማን እታ ሰብኣዊት ፍቕሪ ይገብርዋ እዮም እዩ ዝብሎም ዘሎ። ዋ፣ ንዝፈትውዎም ተገውቲ ይቕበሉ እዮም። ኣሕዋቶም ንዝኾኑ ኣህዛብ ይቕበሉ እዮም ይብሎም ኣሎ የሱስ። ብኮንዲሽን ተመጽዩ፣ ብመለክዒ ተመጽዩ፣ ኣቀባብላ እንድሕር ተገይርሉ፣ ተገውትን ኣህዛብን ይኽእልዎ እዮም ይብሎም ኣሎ። ካብዚ ግን ውጹ፣ ካብዚ ሰብኣዊ ፍቕሪ ውጹ፣ ካብዚ ሰብኣዊ ፍትወት ውጹ፣ ናብቲ ናይ ኣምላኽ ፍቕሪ እተዉ። እግዚኣብሔር ኣምላኽ ዝተመስገነ ይኹን። ንዝጸልኡኻ ከተፍቅር፣ ንዝጸልኡኻ ከተፍቅር፣ ንዝሰጉኻ ክትጽሊ፣ ንዝጸርፉኻ ክትጽሊ፣ ንዝረግሙኻ ክትምርቕ፣ ኣንጻር እቲ ኩነታት እኮ እዩ። እቲ ዝበጽሓካ ዘሎን እቲ ኩነታት ናይቲ ሰብን ካልእ እዩ። ግን ንስኻ ልብኻ ብፍቕሪ ኣምላኽ እንተ ደኣ መሊኡሲ፣ እግዚኣብሔር ኣምላኽ ዝተመስገነ ይኹን። ከምቲ ኣምላኽ ንዓኻ ዝተቐበለካ ንዑ ኸዓ ትቕበሎ ኢኻ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ሰብኣዊ ፍቕሪ እንታይ እያ? ኩነታት ትርኢ እያ። ሓወይ ድዩ ትብል፣ ገባሪ ጽቡቐይ ድዩ ትብል። ጽቡቕ ንዝገብሩልኩም እንተገበርኩም፣ ተገውትስ ከምኡ ዶ ይገብሩ የለውን ኢሉ። ንኣሕዋትኩም ጥራይ እንተፈተኹም፣ ኣህዛብ እውን ዶ ከምኡ ይገብሩ የለውን ይብል። ስለዚ እዚ ሁማን ላቭ ይበሃል። ኮንዲሽን ርእዩ ዝቕበል ፍቕሪ፣ ኮንዲሽን ርእዩ ምሕዝነት ዝገብር ፍቕሪ፣ ኮንዲሽን ርእዩ ሓንጎፋይ ዝብል ፍቕሪ፣ እዚ ናይ ሰብ ፍቕሪ ሁማን ላቭ ይበሃል። ብባህሪ ደረጃ ካብቲ ናይ ኣምላኽ ወይ ከዓ ካብቲ መለኮታዊ ፍቕሪ ዝተፈልየ እዩ። ትሑት እዩ፣ እዚ ትሑት እዩ። ስለዚ ኢና ኣብቲ መለኮታዊ ፍቕሪ፣ ኣብቲ ንሓድሽ ኪዳን ዝተዋህበ ትእዛዝ ኣብኡ እንድሕር ግዒዝና፣ ኣብኡ እንድሕር ኣቲና፣ ኣብኡ እንድሕር ተጠሚቕና፣ ብኡ እንድሕር ተመሊእና በዚ ፍቕሪ እዚ፣ እግዚኣብሔር ኣምላኽ ዝተመስገነ ይኹን፣ ንኹሉ ኣምላኽ ዝደልዮ ትእዛዛት ክንፍጽሞ ንኽእል ኢና። ንኹሉ ኣምላኽ ዝደልዮ፣ ንኹሉ እቲ መለኮታዊ መለክዒታት ዝበሃል ዘማልእ ህይወት ክንመላለስ ንኽእል ኢና። እግዚኣብሔር ኣምላኽ ዝተመስገነ ይኹን። That's why እታ ዝዓበየት ፍቕሪ እያ ኣብ ሓድሽ ኪዳን ከኣ ዝተዋህበትና እንኮ ትእዛዝ እንተላ ናይ ፍቕሪ ትእዛዝ እያ። ናይ ፍቕሪ ትእዛዝ እያ። እግዚኣብሔር ኣምላኽ ዝተመስገነ ይኹን። ከመይ ኢሉ እዩ ጎይታ ነዚ ጠርኒፍዎ? ከመይ ገይሩ እዩ ጎይታ ነዚ ጠርኒፍዎ እንድሕር ክንብል ኮይና ናብ ማሪቆስ ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። ናብ ማሪቆስ፣ ኣብ ማሪቆስ ሓደ ጸሓፊ ንጎይታ መጺኡ ሓቲትዎ። ካብኡ እዩ ዝውሰድ ዘሎ። እግዚኣብሔር ኣምላኽ ዝተመስገነ ይኹን ትምህሮና። ኣብ ምዕራፍ 12 ነዚኣ ዋላ ተንበብኩዋ፣ ንእሽተይ ግዜ ክህበላ ደስ ይብለኒ። እግዚኣብሔር ኣምላኽ ዝተመስገነ ይኹን። ጎይታና የሱስ ክርስቶስ ካብ ፍቕዲ 13፣ ምዕራፍ 12 ጥቕሲ 13 ጀሚርና እንተ ደኣ ኣንቢብናዮ፣ እቶም ዝመፁ ዝነበሩ ሓተትቲ ሞቲቮም እንታይ ነይሩ ተልኩም? ክጠልፍዎ እዩ ዝብለና። ክጠልፍዎ ደልዮም፣ ኣበር ክረኽብሉ ደልዮም፣ ክፍትንዎ ደልዮም እዮም መፅኦም። እግዚኣብሔር ኣምላኽ ዝተመስገነ ይኹን። ካብ ጥቕሲ 13 ስጋብ ጥቕሲ 17 ዘሎ ብዛዕባ እቲ ገንዘብ ናይ ንቄሳርሲ ግብሪ ምሃብ ግቡእ ድዩ? ንሃብ ዶ ኸ ኣይንሃብ ኢሎም፣ መዕንቀፊ ከንብሩሉ ደልዮም፣ ክጠልፍዎ ደልዮም፣ ሓተቲ ፈሪሳውያንን እዞም ሰዱቃውያንን መፂኦሞ እዩ ዝብለና። እግዚኣብሔር ኣምላኽ ዝተመስገነ ይኹን። ኣብኡ ሓፂር ዝኾነ መልሲ መሊሱሎም እዩ። ምስሉ እስከ ኣርእዩኒ፣ መልክዑ ኣርእዩኒ ኢልዎም። ኣርእዮሞ። እዚ ምስሊ እዚ ናይ ቄሳር እሞ ናይ ቄሳር ንቄሳር ሃብዎ፣ ናይ ኣምላኽ ንኣምላኽ ግበርዎ እንዳበለ ኸዓ መልሲ መሊሱ ዓፅዩ ኣፋኒዎም። እግዚኣብሔር ኣምላኽ ዝተመስገነ ይኹን። ኣብ ጥቕሲ 18 ስጋብ ጥቕሲ 27 ድማ ሰዱቃውያን ከዓ መፂኦም። ሽዑ ከዓ ሰዱቃውያን ከዓ ክፍትንዎ ደልዮም። ብዛዕባ እቲኣ ናብ ሓደ ሰብኣይ ኣትያ ሓድጊ ከይሓደገላ ዝሞተት፣ ድሕሪኡ ሓው ወሲድዋ፣ ድሕሪ እቲ ሓደ፣ ድሕሪ እቲ ሓደ፣ ካብ ሸውዓቲኦም ከይወለደት ሞይታ፣ ብትንሳኤ ሙታንሲ ሰበይቲ መኖም ክትከውን እያ ኢሎም ከዓ ክጠልፍዎ ደልዮም ከዓ ሰዱቃውያን መፂኦሞ። ንዓቶም ድማ መልሲ ሂብዎም። እግዚኣብሔር ኣምላኽ ዝተመስገነ ይኹን። እቶም ዝሞቱሲ ከም መላእኽቲ ኣምላኽ እዮም እምበር ኣብኡሲ ኣየእትዉን እዮም፣ ኣይተኣታተዉን እዮም ኢሉ ከዓ መልሲ ሂብዎም። እግዚኣብሔር ኣምላኽ ዝተመስገነ ይኹን። ነዚ ዝከታተል ዝነበረ ጸሓፊ ድማ ጽቡቕ ይምልሰሎም ከም ዘሎ ምስ ረኣየ ሕቶኡ ሒዙ መጺኡ። ካብ ጥቕሲ 28 ጀሚርና ከነንብቦ ኢና። እዚ ነቲ ምህሮና ንጥቀመሉ ዘለና ክፍሊ ጽሑፍ ስለ ዝኾነ ከምዚ ኢሉ፣ ካብ ጸሓፍቲ ሓደ ክርክሮም ሰሚዑ ቀረበ። ጽቡቕ ከም ዝመለሰሎም ርእዩ ኸዓ ካብ ኩለን ትእዛዛትሲ ኣየነይቲ እያ ቀዳመይቲ ኢሉ ሓተቶ። ካብ ኩለን ትእዛዛትሲ ኣየነይቲ እያ ቀዳመይቲ ኢሉ ሓተቶ። የሱስ መለሰ፣ እታ ቀዳመይቲ እዚኣ እያ። እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እዩ እግዚኣብሔር። ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ብኹሉ ሓይልኻን ኣፍቅሮ። እታ ቀዳመይቲ ትእዛዝ እዚኣ እያ። ናምበር ዋን ኮማንድመንት፣ እታ ቀዳመይቲ ዝለዓለት ትእዛዝ እዚኣ እያ። እታ ካልኣይታ እትመስላ ድማ ንብጻይካ ከም ነፍስኻ ኣፍቅሮ እያ። ካብዚኣተን እትዓቢ ካልእ ትእዛዝ የልቦን። ካብዚኣተን እትዓቢ ካልእ ትእዛዝ የልቦን። እቲ ጸሓፊ ኸዓ፣ መምህር፣ ብሓቂ ጽቡቕ ተዛረብካ፣ ኣምላኽ ሓደ እዩ፣ ብጀክኡ ኸዓ ካልእ የልቦን። ብምሉእ ልብኻን ብምሉእ ኣእምሮኻን ብምሉእ ሓይልኻን ከተፍቅሮ፣ ንብጻይካ ከም ነፍስኻ ከተፍቅሮ፣ እዚ ካብ ኩሉ ዝሓርር መስዋእትን ካብ መስዋእቲ ሕሩድን ዝዓቢ እዩ በሎ። የሱስ ድማ በእምሮ ከም ዝመለሰ ምስ ረኣዮ፣ ንስኻስ ካብ መንግስቲ ኣምላኽ ርሑቕ ኣይኮንካን በሎ። ደጊሙ ክሓቶ ኸዓ ሓደ እኳ ኣይደፈረን። ንኹሉ ዘዝመጾ ሕቶ ከከምቲ ዝግብኦ ገይሩ የሱስ ክርስቶስ መሊስዎ። እግዚኣብሔር ኣምላኽ ዝተመስገነ ይኹን። ድሕሪኡ ሓደ ክሓቶ ኸማን ዝደፈረ ኣይተረኽበን ይብለና እቲ ጽሑፍ። እሞ እንታይ ኢና ንብል ዘለና? ኣብ ብሉይ ኪዳንሲ ኣብቲ ጦራሕ ዝበሃል ክሳብ 613 ትእዛዛት ነይሩ እዩ። እግዚኣብሔር ኣምላኽ ዝተመስገነ ይኹን። ክሳብ 613 ዝኸውን ትእዛዛት ነይሩ። እቲ 365 ግበር ዝብል እዩ። እቲ 248 ድማ ኣይትግበር ዝብል እዩ። ክልቲኡ ተጠርኒፉ ሲ ክንድዚ ዝኣክል 613 ትእዛዛት ኣብቲ ናይ ብሉይ ኪዳን መጽሓፍ ኣብቲ ጦራሕ ነይሩ። ገሊኡ ንሞራላዊ ህይወት ዝምልከት፣ ገሊኡ ንቤት መቕደስን ነቲ ኣብኡ ዝቐርብ መስዋእትታትን ዝምልከት፣ ገሊኡ ንበዓላት ዝምልከት፣ ገሊኡ እቲ ንማሕበራዊ ህይወቶም ዝምልከት፣ ንፍርዲ ዝምልከት፣ ብዙሕ ኮታ ሕግታት፣ ፍርድታት፣ ስርዓታት ዝበሃል 613 ነይሩ ኣብቲ ናይ ብሉይ ኪዳን ከም ትእዛዛት ማለት እዩ። እግዚኣብሔር ንህዝቡ እስራኤል ድሃቦ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ግን ኣብ ዘዳግም ምዕራፍ 6 ግን እቲ ጥርኑፍ ብዛዕባ ኣምላኽ ዝምልከት ንእግዚኣብሔር ኣምላኽ ዝተዋሃበ ትእዛዝ ኣሎ። ነቲ ብጻዮም፣ ነቲ ወዲ ዓዶም፣ ነቲ ከምኣቶም እስራኤላዊ ድማ ከመይ ገይሮም ክቕበልዎ ከም ዘለዎም ንብጻዮም ዝምልከት ትእዛዝ ከዓ ዝተዋሃቦም ኣሎ። እሳተን ክንርእየን ኢና። እግዚኣብሔር ኣምላኽ ዝተመስገነ ይኹን። ኣብ ዘዳግም ምዕራፍ 6 እሞ ክወስደኩም እየ። ኣብ ዘዳግም ምዕራፍ 6 ከምዚ ዝብል ኣሎ። ኣብ ዘዳግም ምዕራፍ 6 ወእስራኤል ስማዕ ኢሉ፣ ካብ ጥቕሲ 4 እየ ዘንብቦ ዘለኹ። ወእስራኤል ስማዕ፣ እግዚኣብሔር ኣምላኽ ሓደ እግዚኣብሔር እዩ። እግዚኣብሔር ኣምላኽ ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ፍተዎ። እዚ ኣነ ሎሚ ዝእዘካ ዘለኹ ቃላት ኣብ ልብኻ ይኹን። ጎይታ የሱስ ክርስቶስ ነዚኣ እዩ ኮት ዝገብር ዘሎ፣ ነዚኣ እዩ ዝወስዳ ዘሎ። ኣብ ሕጊ ኸ ከመይ ተንብብ ዝበሎ ነቲ ጸሓፊ እውን ብኸምኡ እዩ። ጸሓፊ ስለ ዝኾነ፣ ኣይሁዳዊ ስለ ዝኾነ፣ ነዚ የንብቦ እዩ፣ ነዚ ጦራሕ የንብቦ እዩ። እቲ ጸሓፊ ይፈልጥ እዩ። ከመይ ተንብብ ምስ በሎ፣ ኣብቲ ደጊሙ ክምልስ ከሎ በእምሮ ከም ዝመለሰ ርእዩ፣ ንስኻስ ካብ መንግስቲ ኣምላኽ ርሑቕ ኣይኮንካን ከም ዝበሎ ንርኢ። ስለዚ ተቐዳመይቲ ትእዛዝ እዚኣ ሻማ ይስራኤል ትበሃል። ስጋብ ሕጂ እስራኤላውያን ንጎን ምሸትን ዝጽልይዋ ጸሎት እያ። እግዚኣብሔር ስማዕ እንዳበሉ ንጎ ተሲኦም፣ እባ እስራኤል ስማዕ፣ እግዚኣብሔር ኣምላካ በይኑ ንሱ እዩ ኢሎም ንጎ ይጽልዩ። ምሸት ክድቅሱ ከለዉ ድማ እስራኤል ስማዕ፣ በይኑ እግዚኣብሔር ኣምላካ እዩ እንዳበሉ ኣብ መዓልቲ ክልተ ግዜ ዝጽልይዋ ሻማ ይስራኤል ትበሃል። ንእሽተይ ሓጻር ናይ ጸሎት ክስታይ ኣላቶም፣ ክሪድ ኣላቶም። ካብዚኣ ትውሰድ ዘላ እግዚኣብሔር ኣምላኽ ዝተመስገነ ይኹን። እታ ንብጻዮም እትምልከት ድማ ኣብ ዘሌዋውያን ምዕራፍ 18 ኣላትኩም። ምዕራፍ 19 ጥቕሲ 18፣ ንደቂ ህዝብኻ ሕነ ኣይትፍደን ኣይትቀየምን፣ ንብጻይካስ ከም ርእስኻ ደኣ ፍተዎ። ንብጻይካስ ከም ርእስኻ ደኣ ፍተዎ። ኣነ እግዚኣብሔር እየ ትብል። ካልኣይቲ ንዓ ትመስላ ትእዛዝ ድማ እታ ምስ ብጻይካ እተንብር ፍቕሪ፣ ከምታ ነፍስኻ ጌርካ ንብጻይካ ክትቅበሎ፣ እዚኣ ድማ ኣብ ብሉይ ኪዳን ተዋሂባ ዝነበረት ትእዛዝ እያ፣ ንእስራኤል ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ጎይታና የሱስ ክርስቶስ ኣብ ሓድሽ ኪዳን ነዚ ክልተ ዓበይቲ ትእዛዛት ከም መሪሕ ናይ ህይወት፣ ከም መእሰሪ ናይ ህይወት ክንመላለሰሉ ዘለና ትእዛዝ ምዃኑ ኣቐሚጥዎ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኣብ ዮሃንስ 13 ጥርንፍ ኣቢሉ ከምኡ ገይሩ ተዛሪቡ ኣሎ። ኣብ ዮሃንስ 13 ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ካብ ጥቕሲ 34 ጀሚርና ክንርኢ ኢና። ነዚ ክልቲኡ ጥርንፍ ኣቢሉ ጎይታ የሱስ ክርስቶስ ሓደ ሓድሽ ትእዛዝ ናይ ሓድሽ ኪዳን ሂቡ ኣሎ። እንታይ ይብል እሱ? ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ። ሓድሽ ትእዛዝ እህበኩም ኣለኹ ኢሉ። ናይ ምንታይ? ናይ ፍቕሪ ትእዛዝ። እግዚኣብሔር ኣምላካ ብምሉእ ልብኻ፣ ብምሉእ ነፍስኻ፣ ብምሉእ ሓይልኻ፣ ብኹሉ ሓሳብካ ኣፍቅሮ። እታ ንዓ ትመስላ ድማ ካልኣይቲ ድማ ንብጻይካ ከም ነፍስኻ ጌርካ ኣፍቅሮ። እዚኤን እየን፣ ካብዚኣተን ዝዓቢ ትእዛዝ የልቦን ኢሉ ነቲ ጸሓፊ መሊስሉ። ካብዚአን ክልተ ድማ መሊሱ ጎይታና የሱስ ክርስቶስ ናብ ሓንቲ ትእዛዝ እዩ ዝጸምቃ ዘሎ። ምኽንያቱ ኣብዘን ክልተ ዓበይቲ ትእዛዛት ሓደ ናይ ሓባር ረቋሒ ወይ ከዓ ናይ ሓባር መለክዕ ኣሎ። እንታይ ዝብል? ኣብ ክልቲአን እንታይ እዩ? ፍቕሪ። ንኣምላኽ ኣፍቅሮ፣ ንብጻይካ ኣፍቅሮ። ፍቕሪ እያ። እታ መለኮታዊት ፍቕሪ እያ ሕጂ። እታ ናይ ኣምላኽ ፍቕሪ እያ ሕጂ ደላ፣ ናይ ሓባር ረቋሒት ኣብ መንጎ እዚ ክልተ ትእዛዝ። ስለዚ ኣብ ሓደ ትእዛዝ ኣምጺእዎ የሱስ ክርስቶስ። ከመይ ገይሩ ይምጺእዎ? ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ ዝህበኩም ኣለኹ። ከመይ ጌርና ኢና ንሓድሕድና ንፋቐር? ከምታ የሱስ ክርስቶስ ዘፍቀረና ጌርና። ከመይ ገይሩ የሱስ ክርስቶስ ኣፍቂርና? በታ መለኮታዊት ፍቕሪ ይፍቂርና። በታ መለኮታዊት ፍቕሪ፣ በታ ናይ ኣምላኽ ፍቕሪ ይፍቂርና። በታ ኣንኮንዲሽናል ላቭ ይፍቂርና። ስለዚ ኣብ ንሓድሕድና እንታይ ኢና? ከመይ ጌርና ኢና ንፋቐር? ኣንኮንዲሽናሊ፣ ብዘይ ቅድመ ኩነት ኢና ንቀባበል፣ ብዘይ ቅድመ ኩነት ኢና ንፋቐር ማለት እዩ። እዚኣ እያ እታ ሓዳሽ ትእዛዝ ተባሂላ ዘላ። ናይ ምንታይ ትእዛዝ? ናይ ፍቕሪ ትእዛዝ። ንኣምላኽ ተፍቅረላ፣ ንብጻይካ ተፍቅረላ ናይ ፍቕሪ ትእዛዝ፣ ሓንቲ እንኮ ናይ ሓድሽ ኪዳን ትእዛዝ። ኣብዚ ኩሉ ትእዛዛት እትው ይብለኩም ኣለኹ። እትው፣ ኩሉ ትእዛዛት እትው። ኩሉ ትእዛዛት እትው ይብዚ። ኣብዚ ዘይኣቱ ትእዛዝ የለን። ኣብዚ ናይ ፍቕሪ ህይወት፣ ኣብዚ ናይ ፍቕሪ ትእዛዝ ዘይኣቱ ትእዛዝ የለን። ብውልቂ ንዓኻ ዝምልከት፣ ንሓዳርካ ዝምልከት፣ ንማሕበርካ ዝምልከት፣ ንሃገርካ ዝምልከት፣ ንመንግስታት ዝምልከት፣ ንኹሉ ዓይነት ትካላት ዝምልከት ኣብዚ ናይ ፍቕሪ ትእዛዝ ክቱት እዩ። ክቱት እዩ። ገለገለ ሰባት ንዓይ ይሓቱኒ፣ እንታይ ይብሉኒ? እሞ እዚ ኣብ ሓድሽ ኪዳን ዘሎ ማእለያ ዘይብሉ ትእዛዝ እንታይ እዩ ደኣ? ኢሎም ሓቱኻ ገለገለ ኣመንቲ። መዓት ትእዛዝ እዩ ዘሎ፣ ሓቆም እዮም። መዓት ትእዛዝ እዩ ዘሎ። ኣብ ሓድሽ ኪዳን ጥራይሲ 1050 ትእዛዝ ኣሎ። ኣብ ብሉይ ኪዳን ክንደይ ኢልና? 613። ኣብ ሓድሽ ኪዳን ግን ካብኡ ዝበዝሐ ትእዛዝ ኣሎ። 1050 ትእዛዝ ኣሎ። ደሓን እቲ ገሊኡ ስለ ዝደጋገም ተጾሚቑ ጸሪ ግን 800 ዝኣክል ትእዛዝ ኣሎ። 800 ዝኣክል ትእዛዝ ኣሎ። እዚ 800 ዝኣክል ትእዛዝ እንታይ እዩ? ኣብቲ ናይ ፍቕሪ ትእዛዝ ክቱት እዩ። እግዚኣብሔር ኣምላኽ ዝተመስገነ ይኹን። ክቱት እዩ። ኣብቲ ራብዓይ ክፋል ናይ ምህሮና እንታይ ኢለ ነይረ? እታ ፍቕሪ ሲ ሓቂ ብምፍላጥ እያ ትግለጽ ምሽ ኢለ ነይረ። ልክዕ ሓቂ ክትፈልጥ ሲ ባህ እዩ ዘብላ፣ ኣብ ሓቂ ክትነብር ባህ እዩ ዘብላ ምሽ ኢለኩም ነይረ። እግዚኣብሔር ኣምላኽ ዝተመስገነ ይኹን። እሱ እዩ። እዚ 800 ትእዛዛት ኣብ ሓድሽ ኪዳን ዘሎ ከተጽንዖ ከለኻ እንታይ ክትገብር እዩ ዘለካ፣ እንታይ ኢኻ ክትገብር ዘይብልካ፣ ንኣምላኽ እንታይ እዩ ዘሐጉሶ፣ እንታይ እዩ ዘጉህዮ ክትፈልጥ ከለኻ፣ ካብ ጽሑፍ፣ ካብቲ ሓድሽ ኪዳን ነዚ ኩሉ ትእዛዛት ክትሪኦ ከለኻ፣ እታ ፍቕሪ ኣብኡ እያ ትግለጽ፣ ኣብቲ ሓቂ እያ ትግለጽ፣ ኣብቲ ዝፈለጥካዮ ሓቂ እያ ትግለጽ። እግዚኣብሔር ኣምላኽ ዝተመስገነ ይኹን። ነቲ ሓቂ ክትነብሮ እንታይ እያ ትኾነካ? ድርኺት እያ ትኾነካ። ትደፍኣካ እያ። ክብሪ ንኣምላኽ ይኹን። ትመርሓካ እያ እታ ፍቕሪ፣ ትወስደካ እያ፣ ተኽእለካ እያ። ግን እንድሕር ፍልጠት ናይ ሓቂ ዘይብልካ፣ እንድሕር ዘይትፈልጦ ኮይንካ፣ እንታይ ኢኻ ክትገብር ዘለካ፣ እንታይ ኢኻ ክትገብር ዘይብልካ፣ ኣበይኻ ክትርከብ ዘለካ፣ ኣበይኻ ክትርከብ ዘይብልካ፣ እንድሕር ብጽሑፋት ብሓቂ ዘይፈሊጥካ ግን፣ እታ ፍቕሪ ኣምላኽ ብመንፈስ ቅዱስ ኣብ ልብኻ ትፍሰስ ደኣ እምበር፣ ክትነብር ግን የጸግማ እዩ። ክትነብር ግን ኣይትኽእልን እያ። ዘይግብኣካ ነገር ክትገብር ትኽእል ኢኻ። ኣብ ዘይምልከተካ ቦታ ክትርከብ ትኽእል ኢኻ። ፍቕሪ ከለካ። ግን ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ስለ ዝብል እቲ መጽሓፍ፣ እግዚኣብሔር ኣምላኽ ዝተመስገነ ይኹን፣ ነቲ ጽሑፋት ክንፈልጦ ክንክእል ኣለና። እዚ 800 ዝኣክል ትእዛዛት ክገርመኩም፣ ገሊኡ ተሓለዉ ዝብል፣ ገሊኡ ተሓለዉ ዝብል ትእዛዛት ኣሎ። ንኣብነት ክሳብ ሸውዓተ ዝኾን ተሓለዉ፣ ተሓለዉ ዝብል ትረክብ። ኣርሕቑ ዝብል፣ ተበራበሩ ዝብል፣ ኩኑ ዝብል፣ ኩኑ፣ ኣይትኹኑ ዝብል፣ ተጠንቀቑ ዝብል፣ ግበሩ ዝብል፣ ኣይትግበሩ ዝብል፣ ሰዓቡ፣ ይሃልኹም ዝብል፣ ሓዙ ዝብል፣ ይኹን ዝብል፣ ኣይኹን ዝብል፣ ዘክሩ ዝብል፣ ነዚ ዝመስል ዝተፈላለየ ካልእ ትእዛዛት ኣብ ሓድሽ ኪዳንሲ ማዕልያ ዘይብሉ ትእዛዛት ኣሎ። ማዕልያ ዘይብሉ ትእዛዛት ኣሎ። ነዚ መን ትነግሮ? ፍቕሪ። እዚ ኩሉ ትእዛዛት ኣበይ ተጠርኒፉ ኣሎ? ኣብ ሓንቲ ትእዛዝ፣ እሳ ኸዓ ናይ ፍቕሪ ትእዛዝ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ከምቲ ኣብ ቀዳማይ ቆሮንጦስ ምዕራፍ 13 ዝረኣናዮ ፍቕሪሲ ምስቲ ኩሉ ግሩም ባህርያታ፣ ምስቲ ኩሉ ግሩም ባህርያታ ኣብኡስ 16 ባህርያት እዩ ተገሊጹ ዘሎ። ፍቕሪ እንታይ ኢልዋ? ፍቕሪስ እንታይ ኢልዋ? ኣይትቐንእን እያ። ፍቕሪ ኣይትቐንእን እያ። ፍቕሪ ለዋህ እያ። ፍቕሪ ኣይትቕየምን እያ። ፍቕሪ ኣይትንፋሕን እያ። ፍቕሪ ኣይትጀሃርን እያ። ፍቕሪ ናታ ኣይትደልን እያ። ብሓቂ ትሕጎስ እምበር ብዓመፃ ባህ ኣይብላን። ፍቕሪ ኩሉ ትዕገስ እያ፣ ተስፋ ትገብር እያ፣ ኩሉ ትኣምን እያ፣ ኣይተቋርፅን እያ ፍቕሪ። ብዙሕ ባህርያት ርኢና ኣላ። 16፣ 16 ጥራይ ግን ኣይኮነን ባህርያ ኣብኡ ተገሊጹ ዘሎ እምበር ፍቕሪ ዘይትኾኖን ዘይትግለጾን ነገር የለን። እግዚኣብሔር ኣምላኽ ዝተመስገነ ይኹን። እንታይ ኢልና ኸተዛሪብና ነርና? ምስቲ ናይ ስጋ ፈጺማ ተጻያ ኢልና ነርና። ኣንጻር ናይቲ ስጋዊ ህይወት እያ ኢልና ነርና። እቲ ግብሪ ስጋ ኣብ ገላትያ ጠቒስናዮ ዝነበርና። እግዚኣብሔር ኣምላኽ ዝተመስገነ ይኹን። ክሳብ 16 ዝኸውን ግብሪ ናይ ስጋ ርኢና ነርና። ነዚ ዝመስል ካልእ እውን ኢሉ መቐጸልታ ገዲፉሉ ዘሎ ሃዋርያ ጳውሎስ ኣንጻሩ እተንብረናስ ፍቕሪ ኣምላኽ እያ። ስለዚ ኩሉ ሓጢኣት ከዓ ራእይዎ ካብ ሰልፊሽነስ እዩ ዝብገስ፣ ካብ ርእሰ ፍትወት እዩ ዝብገስ። ኩሉ ሓጢኣት ራእይዎ ንርእስኻ ክትብድል፣ ንሓውኻ ክትብድል፣ ንማሕበርካ ክትብድል፣ ንሃገርካ ክትብድል፣ ንህዝብኻ ክትብድል፣ ኩሉ ካብ ርእሰ ፍትወት እዩ ዝብገስ እብለኩም ኣለኹ። ንኣምላኽ ክትብድል ብዓብዩ ኩሉ ካብ ርእሰ ፍትወት፣ ካብ ሰልፊሽነስ፣ ካብ ስጋዊ ህይወት እዩ ዝብገስ። ፍቕሪ ግን ነዚ ኩሉ እያ ተዕኑ እብለኩም ኣለኹ። እግዚኣብሔር ኣምላኽ ዝተመስገነ ይኹን። ልብና እንድሕር ብፍቕሪ ክርስቶስ፣ ብፍቕሪ ኣምላኽ መሊኡ ንኹሉ ትእዛዛት ኣምላኽ እናፈጸምና ንነብር፣ እናተገዛእና ንነብር፣ ባህ እንዳበለና ንገብሮ ንነብሮ። ንእግዚኣብሔር ኣምላኽ ዝተመስገነ ይኹን። ፍቕሪሲ ብሓቂ ትሕጎስ እምበር ብዓመፃ እንታይ ባህ ኣይብላን እዩ። በቃ ሽዑ እዚ ፍቕሪ እዚ፣ እዚ ናይ ፍቕሪ እዚ፣ እዚ ህይወት እዚ እንድሕር ተመሊእኻሲ በቃ ዓመፃ ክትገብር ኣይኮነንሲ ዓመፃ ክግበር ከሎ ክትፍንፍኖ ክትፅየፎ ትጅምር። እግዚኣብሔር ኣምላኽ ዝተመስገነ ይኹን። ሓጢኣት ክትፅየፎ ትጅምር። ናይ ፍቕሪ ህይወት ሓጢኣት ዘስተናግድ ህይወት ኣይኮነን። ሓጢኣት ዝፍንፍን፣ ዓመፃ ዝጸሊ፣ በየን ኣቢልካ ሽዑ ትእዛዝ ኣምላኽ ተፍርስ? በየን ኣቢልካ ሽዑ ኣንጻር ትእዛዝ ኣምላኽ ትነብር? በየን ኣቢልካ ንብጻይካ ክትጎድኦ ትለዓል? ኣይትለዓልን ኢኻ። እግዚኣብሔር ኣምላኽ ዝተመስገነ ይኹን። በዚ ከምዚ ሲ እንቋዕ እታ ሓንቲ ትእዛዝ ናይ ሓድሽ ኪዳን ፍቕሪ ኾነት። እንቋዕ እታ ሓንቲ ትእዛዝ ናይ ሓድሽ ኪዳን ፍቕሪ ኾነት። እግዚኣብሔር ኣምላኽ ዝተመስገነ ይኹን። እሞ ብጸጋ ኢና ድሒንና ምስ በልናሲ ጠጠው ኣይኮንናን ንብል፣ ናይ ፍቕሪ ህይወት ኢና ንነብር። ናይ ፍቕሪ ህይወት ክንነብርሲ ኣምላኽ ከኣልቲ ገይርና ኣሎ ማለት እዩ። ብኸመይ? ንፍቕሩ ብመንፈስ ቅዱስ ኣብ ልብናስ ብምፍሳሱ። ማንም ተፈጥሮኣዊ ሰብ ነዚ ናይ ፍቕሪ ህይወት እዚ ኣይክእሎን እዩ። ንዝጸልእዎ ክፈቱ፣ ንዝጸልእዎ ክምርቕ ተፈጥሮኣዊ ሰብ ኣይክእሎን እዩ። መንፈሳዊ ሰብ እዩ ዝኽእሎ። ፍቕሪ ኣምላኽ ብመንፈስ ቅዱስ ኣብ ልቡ ዝፈሰሰ ሰብ ይኽእሎ እዩ ነዚ ህይወት እዚ። እግዚኣብሔር ኣምላኽ ዝተመስገነ ይኹን። ከምታ እዚ ተዘይከውን፣ እዚ ተዘይሂበና እግዚኣብሔር ኣምላኽ ፍቕሩ ተዘየፍስሶ ነይሩ ኣብ ልብና፣ ከምኡ ገይሩ መለክዒ ጎይታና የሱስ ክርስቶስ ኮፍ ኣይመበለልናን። ከምቲ ኣነ ዘፍቀርኩኹም፣ ኮንፊደንትሊ እኮ እዩ። ከምቲ ኣነ ዘፍቀርኩኹም ከምኡ ንሓድሕድኩም ክትፋቐሩ። ዋ፣ ከምቲ የሱስ ዘፍቀረና ክንፋቐር ነንሓድሕድና። እወ ይከኣል እዩ። እታ ፍቕሩ እንዲ ኣፍሲስልና ዘሎ ብመንፈስ ቅዱስ። እታ ፍቕሩ እኮ እዩ ሂብና። God never assigns us unless he provides us። እግዚኣብሔር ከይሃበና ኣይእዝዘናን እዩ። እታ ፍቕሩ ከየፍሰሰስ ከምታ ኣነ ዘፍቀርኩም ጌርኩም ንሓድሕድኩም ተፋቐሩ ኣይብለናን እግዚኣብሔር። እሞ ኣሕዋተይ፣ እቲ ዝለዓለ ኣምላኽ ዝኸብረሉ ህይወት፣ እቲ ዝበለጸ መንፈሳውነት እዚ ናይ ፍቕሪ ህይወት እዩ። በዚ ኸምዚ ናይ ሓድሽ ኪዳን ትእዛዝ ኣየነይቲ እያ ተልና ናይ ፍቕሪ ትእዛዝ እያ። ናይ ፍቕሪ ትእዛዝ እያ። እንኮ ትእዛዝ ኣብ ሓድሽ ኪዳን። እተን 10 ትእዛዛት ናይ ሙሴ እውን ምቕላ ተቢልናየን ንሰን እየን። ገለ ገለ ነተን ትእዛዛት 10፣ እተን ትእዛዛት ናይ ሙሴ 10 እየንሲ ገለ ገሌናስ ንርስኣን ንኸውን ኢና፣ ኣይንወፀንን ንኸውን ኢና። ብሃንደበት ንዝኾነ ኣማኒ ሕጂ ሕትት ተቢልካ ፍሉየንትሊ ዝወፀን ኣሎ፣ ዘይወፀን ከ ኣሎ። ግን ሕጊ ክንሕሉ ኣለና ገለ መለ ኸዓ ኢሉ ይዛረብ እቲ ሰብ። ፍቕሪ ዶ ይዓቢ ንሱ? ካብዚ ዝዓቢ ትእዛዝ የለን እኮ ኢሉ ጎይታ የሱስ ክርስቶስ። ልዕሊ ጎይታ የሱስ ክርስቶስ መለክዒ ከነቐምጥ ንኽእል ኢና? እታ ፍቕሪ እኮ ንኹሉ እያ ትሓቁፍ። እታ ፍቕርስ ንኹሉ ትሓቁፍ እያ። እተን ኣርባዕተ ላዕለዎት ናይ 10 ትእዛዛት ናይ ሙሴ እንታይ እየን? ንእግዚኣብሔር ኣምላኽ ዝምልከታ እየን። ምስ እግዚኣብሔር ኣምላኽ ዘለና ዝምድና እየን። ምስ እግዚኣብሔር ኣምላኽ ዘለና ዝምድና እየን ዘርእያ። ኣነ በይነይ ኣምላካ፣ ካልኦት ኣማልኽቲ ቅድመይ ኣይህሉኻ ኢሉ። ቀዳመይቲ ትእዛዝ። ኣብ ላዕሊ ኣብ ሰማይ፣ ኣብ ታሕቲ ኣብ ምድሪ፣ ኣብ ማይ ኣብ ትሕቲ ምድሪ ካብ ዘሎ ኩሉ ምስልን ስእልን ንዓኻ ኣይትግበር፣ ኣይትስገደሎም፣ ኣይተገልግሎም። ካልኣይቲ ትእዛዝ እዚኣ። ስም እግዚኣብሔር ኣምላኽ ብኸንቱ ዘልዓለ ኣምላኽ ከይቀጽዐ ኣይሓድጎን፣ ስም እግዚኣብሔር ኣምላኽካ ብኸንቱ ይተልዕል። ሳልሰይቲ ትእዛዝ እዚኣ። ራብዐይቲ ትእዛዝ እንታይ እያ? መዓልቲ ሰንበት ክትቅድሳ ዘክር። ሓምሸይቲ ትእዛዝ እንታይ እያ? ኣብታ እግዚኣብሔር ኣምላኽ ዝበካ ምድሪ ዕድሜኻ ምእንቲ ክነውሕ ኣቦኻን ኣዴኻን ኣኽብር። ድሕሪኡ ኣይትቕተል፣ ኣይትዘሙ፣ ኣይትስረቕ፣ ኣብ ብጻይካ ብሓሶት ኣይትመስክር፣ ቤት ብጻይካ ኣይትተምነ ኢሉ። 10 ትእዛዛት ከምዚ ገይሩ ሙሴ ሂብዎም ኣሎ። እዚ ኣብ ክልተ እዩ ዝኽፈል ብሩኻት ኣሕዋተይ። እቲ ኣርባዕተ ምስ እግዚኣብሔር ኣምላኽ ዘራኽበና እዩ። እቲ ሽዱሽተ ድማ ምስ ብጻይና ዘራኽበና እዩ። በዚ ኸምዚስ እዚ 10 ናብ ምንታይ ተጸሚቑ ኣሎ? ናብ ክልተ ተጸሚቑ ኣሎ። ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ነፍስኻ፣ ብምሉእ ሓይልኻ፣ ብምሉእ ኣእምሮኻ ኣፍቅሮ ዝብል ነቲ ኣርባዕተ ዘካትት እዩ። ነቲ ሽዱሽተ ዘካትት ከኣ ንብጻይካ ከም ነፍስኻ ኣፍቅሮ ዝብል እዩ። እቲ 10 ናብ ክልተ ተጠርኒፉ ወይ ከዓ ጸቢቡ ማለት እዩ። እቲ ክልተ ኸዓ ሓደ መለክዒ፣ ሓደ ረቋሒ ፍቕሪ ዝበሃል ስለ ዘለዎ ናብ ሓደ ትእዛዝ ናይ ሓድሽ ኪዳን ተጸሚቑ። ከምዚ እንዳበለ እዩ ኩሉ ክቱት ዝኸውን ዘሎ ኣብቲ ናይ ፍቕሪ ትእዛዝ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ክንፈልጦ ክንክእል ኣለና። እግዚኣብሔር ኣምላኽ ዝተመስገነ ይኹን። ብጸጋ ምስ ደሓና ስቕ ኢልና ፋሉላት ንኸውን ማለት ኣይኮነን። ኣብቲ ዝዓበየ ትእዛዝ፣ ኣብቲ ዝበለጸ መንፈሳውነት፣ ኣብቲ ናይ ኣምላኽ ባህሪ ኣብኡ ኢና ንጥመቕ ዘለና፣ ኣብኡ ኢና ንኣቱ ዘለና፣ ኣብኡ ኢና ንጥሕል ዘለና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣይንሓዋውሶ፣ ኣይንሓዋውሶ። ክብሪ ንኣምላኽ ይኹን። እዛ ፍቕሪ እዚኣ ንኹሉ ጠርኒፋ ተንብር ፍቕሪ እያ። ክብሪ ንኣምላኽ ይኹን። ዋላ ኣብ ሓድሽ ኪዳን ሃዋርያ ጳውሎስ ከምኡ ኢሉ ኣሎ። 6ይ ምዕራፍ ኤፌሶን ተሪኢኹም፣ ኣብ ምድሪ ምእንቲ ክጽብቐልካን ዕድሜኻ ምእንቲ ክነውሕን ኣቦኻን ኣዴኻን ኣኽብር ዝብል ቀዳማይ ትእዛዝ ኣሎ ኢሉ። እዚ ተስፋ እዚ ዘለዎ ቀዳማይ ትእዛዝ ኣሎ ኢሉ። ካበይ ወሲድዋ ቀዳመይቲ ትእዛዝ ድብላ ዘሎ ኣቦኻን ኣዴኻን ኣኽብር? ካብተን ሽዱሽተ፣ ካብተን ሽዱሽተ እታ ቀዳመይቲ ኣብቲ ሓምሸይቲ ሰፊራ ዘላ ቀዳመይቲ ትእዛዝ ናይታ ንብጻይካ ከም ነፍስኻ ኣፍቅሮ ትብል እያ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ኣመንቲ ተባሂልና ኣቦናን ኣዴና እንድሕር ዘይነኽብር ኮይንና ኣብ ሽግር ኣለና። ቀዳመይቲ ትእዛዝ ካብታ ንብጻይካ ከም ነፍስኻ ጌርካ ኣፍቅሮ ትብል፣ ኣቦኻን ኣዴኻን ኣኽብር ትብል ኣብ ኤፌሶን ምዕራፍ 6 ጥቕሲ 2 ዘላ እያ። እግዚኣብሔር ኣምላኽ ዝተመስገነ ይኹን። ከምዚ ጌርና እንድሕር እቲ ናይ ፍቕሪ ህይወት እንድሕር ነቢርናዮ፣ ንኣምላኽ ብምሉእ ልብና፣ በታ ንሱ ዘፍሰሰልና ፍቕሪ እኳ ኢና፣ በታ ዝሃበና ፍቕርስ ብኣይና ኸዓ ነፍቅሮ። ብሰብኣዊ ፍቕሪ ኣይኮነን፣ ብናትና ፍቕሪ ኣይኮነን። በታ ዘፍሰሰልና ፍቕሪ ብኣይና ነፍቅሮ። ብምሉእ ልብና፣ ብምሉእ ነፍስና፣ ብምሉእ ሓሳብና፣ ብምሉእ ኣእምሮና ከምኡ ጌርና ነፍቅሮ። ንብጻይና ብኣ በታ ፍቕሪ ከምኣ ጌርና ንቕበሎ። እግዚኣብሔር ኣምላኽ ዝተመስገን። ነቦናን ነዴናን ብኣ በታ ፍቕሪ ንእዘዞ። እግዚኣብሔር ኣምላኽ ዝተመስገን ይኹን። ከምዚ እንተ ደኣ ኮይኑ ናይ ኣማኒ ህይወት ንኣምላኽ ባህ ዘብል፣ ንኣሕዋት ባህ ዘብል፣ ንኹሉ ንበረኸት ዝኸውን ኣርኣያ ናይ ክርስቶስ ዝስዕብ ህይወት ክህልወና ይኽእል እዩ። ክብሪ ንኣምላኽ ይኹን። ስለዚ ነቲ ዝቕጽል ዘሎ ትምህርትና ምንጻፍ መታን ክኾነና እዛ ክላስ እዚኣ ከምዚ ገይረ ከብርሃ ደልየ ዘለኹ ብዛዕባ ናይ ፍቕሪ ትእዛዝ። ክብሪ ንኣምላኽ ይኹን። ተረዲእና ክኸውን ተስፋ ይገብር። ኣብ ዝቕጽል ጽቡቅ ጌርና ክንዘራረብ ኢና። ብፍላይ ናብ ቀዳማይ መልእኽቲ ዮሃንስ ሕጂ እንዳሰገርና ስለ ንኸይድ፣ እንዳዓመቖ እቲ ትምህርትና ክኸይድ እዩ። ክብሪ ንኣምላኽ ይኹን። ንሕጂ ግና ኣብዚ ይእኸለና ምስ ግዜና ኣንጻር። እግዚኣብሔር ይባርኩም። ክንጽሊ ኢና፣ ኣብዚ ክንዓጹ ኢና። እግዚኣብሔር ኣምላኽና፣ ብሽም ወድኻ የሱስ ክርስቶስ ንባርኸካን ነመስግነካን ኣለና። እዚ ናትካ ፍቕሪ እግዚኣብሔር ኣምላኸ፣ በዚ ናትካ ፍቕሪ ክንስለም፣ በዚ ናትካ ፍቕሪ ክንመልእ፣ በዚ ናትካ ፍቕሪ እግዚኣብሔር ኣምላኸ ዝመሓዳደር ህይወት ክህልወና ብኢየሱስ ክርስቶስ ያው ስም ነዛ ፍቕሪ እዚኣ ክንፈልጣን ክንኣምናን ብኩሉ ነገር እግዚኣብሔር ኣምላኸ ክትድግፈና ንጽሊ ኣለና። ኩሉ ነገርና እግዚኣብሔር ኣብዛ ፍቕሪ እዚኣ ዝተገዝአ ክኸውን ንጽሊ ኣለና። ውልቃዊ ህይወትና፣ ምስ ብጾትና ዘለና ህይወት፣ ኣብ ማሕበር ዘለና ህይወት፣ ኣብ ምድሪ ዘለና ህይወት፣ ኣብ ህዝብና፣ ኣብ ማእኸል ህዝብና፣ ኣብ ሃገርና ዘለና ህይወት፣ ኩሉ ነገር ካብ ፍቕሪ ክኸውን ብሽም ወድኻ የሱስ ክርስቶስ ክትረድኣና ይጽሊ ኣለኹ። እግዚኣብሔር ኣምላኸ፣ እዚ ናይ ፍቕሪ ትእዛዝ እዚ ንኹሉ ሓቒፉ ዘሎ ትእዛዝ እዩ እሞ፣ እግዚኣብሔር ኣምላኸ፣ ንኹሉ ክቱት ገይሩ ዘሎ ትእዛዝ እዩ እሞ፣ እግዚኣብሔር ኣብኡ ምንባር ንዓና የዋጻና እዩ። ኣብኡ ምንባር ንዓና ይሕሸና እዩ እሞ፣ እግዚኣብሔር ኣምላኸ፣ ኮታ ነዚ ህይወት እዚ እግዚኣብሔር ኣምላኸ ብምልኣት ክንኣትዎን ክንምከሮን ክትረድኣና፣ ኩሉ ጸጋኻ ከተብዝሓልና እግዚኣብሔር ኣምላኸ ንጽሊ ኣለና። እግዚኣብሔር ከምዚ ክትገብር እሙንን ጻድቕን ኢኻ እሞ፣ ብሽም ወድኻ የሱስ ክርስቶስ ስለ ኩሉ ነገር ንባርኸካ ኣለና። ኣሜን።